ታሪክና በረዝ ስሙ ተዋጋኢ ምስ ጆኒ ስሙ ካልእ ተዋጋኢ ንምግጣም ክዳሎ ከሎ እዩ ዝጅምር። በረን ጆንን ናይ ቀረባ ዓርኹ ስለ ዝነበሩ ኩሉ ሰብ እትግጥም ኣዝዩ ሓያልን ስምዒታውን ክኸውን ይጽበ ነይሩ። ክልቲኦም ተዋጋእቲ ልዑል ክእለት ስለ ዝነበሮም ነገር ግን በረ ፍርሓትን ጸጥታን ንዕኡ ንኽቆጻጸርዎ ሓደጎም። ሓደ ክፍተት ምስ ረኸበ ድማ ንጆኒ ብዘይ ምሕረት ብመጥቃዕ ብኸቢድ ኣቕሰሎ። በረ ኣብ መወዳእታ ነቲ ግጥም ይስዕር እሞ ነገር ግን ናቲ ዓወት ወልጣፈ ናብ ጣዕሳ ተቐየረ። ድሕሪ እቲ ግጥም ቁሩብ ግዜ ጸኒሑ ጆኒ ብሰንኪ ዘጋጠሞ ማህሰይቲ ከም ዝሞተ ተረድአ። እዚ ወረ ዝነበረ ሙሉእ ብሙሉእ ሰዋወሮ። ንባዕሉ ብሃንደበት ናይ ገዛ ርእሱ ዓርኪ ሞት ምኽንያት ከም ዝኾነ ክቕበሎ ኣይከኣለን። በቲ ናይ ገበን ስምዒት ክነብር ስለ ዘይከኣለ በረ ሃገሩ ሓዲጉ ናብ ታይላንድ ከደ። ነገር ግን ኣብኡ እውን እንተኾነ ናይ ጆኒ ተዘክሮታት መዓልታዊ ይሳቆዮ ነይሩ። ካብቲ ስቃዩ ንምምላጥ ኢሉ ድማ በረ ናብ መስተገጹ ተመለሰ እሞ ቀስ ብቐስ ወልፉ ኾነ። መዓልትን ምሸትን ነቲ ናይ ሕልፍ ታሪኹ ንምርሳዕ እናሰኸረ ይነብር ነይሩ። ብህይወት ንምጽናሕ ድማ ኣብ ታይላንድ ኣብ ዝግበሩ ኣናእሽቲ ናይ ትሕቲ መሬት ግጥማት ክሳተፍ ጀመረ። ሃብታማት ሰባት ንምዝንጋዕ ኣብ ውሽጢ ዓበይቲ ሎግዠሪ ሆቴላት ኣብ ዝግበሩ ዘይሕጋውያን ግጥማት እውን ይዋጋእ ነይሩ። ሓደ መዓልቲ ኣልድሪች ዝስሙ ሓደ ሃብታም ሰብኣይ ምስ ናቱ ጋርዱ ኮይኑ ናይ በረ ሓደ ግጥም ንምርኣይ መጸ። በረ ዘርአዮ ዘገርም ትብዓትን ክእለትን ምስ ረኣየ ኣልድሪች ብጣዕሚ ተደነቐ። ድሕሪኡ ኣልድሪች ናብ በረ ቀሪቡ ንኸምዚ ዝበለ ንእሽተይ ገንዘብ ኢሉ ነቲ ክእለቱ ከም ዘባኽኖ ዘሎ ነገሮ። ኣብ ሚያንማር ኣብ ዝርከብ ምስጢራዊ ውድድር ክሳተፍ ድማ ዕድል ኣቕርበሉ እሞ ብናይ ኣልድሪች ኣበሃህላ በረ ንነፍሲ ወከፍ ዝሰዓረ ግጥም $1,000,000 ክረክብ ምዃኑ ነገሮም። ካብቲ ገንዘብ ገለ ክፋሉ ቅድሚ እቲ ግጥም ክኽፈል ምዃኑን ነቲ ናይ መወዳእታ ግጥም ተደኣ ስዒሩ ድማ ንምሉእ ህይወቱ እንደገና ክሰርሕ ከም ዘየድልዮ ነገሮ። በረ ብዛዕባ እቲ መፀዋዕታ ብጠንቃቐ ምስ ሓሰበሉ ኣብ መወዳእታ ተስማዕምዐ። ኣልድሪች ድማ ናብ ናቱ ቤት ጽሕፈት ወሲዱ እቲ ናይ ቅድመ ክፍሊት ገንዘብ ወሰኸሉ። በዚ ድማ እቲ ውዕል ዝያዳ መሳጢ እናኾነ ይመጽእ እሞ በረ ብዘይ ዝኾነ ምጥርጣር ነቲ ውዕል ተቐበሎም። ንጽባሒቱ በረ ምስ ኣልድሪች ብሄሊኮፕተር ኮይኖም ናብ ሓደ ርሑቕ ጫካ ከባቢ ተጓዕዙ። ኣብኡ ድማ ምስ ውድድር ምትእስሳር ዘለዎ ዝመስል ሓደ ሓያል ጀነራል ተረኽበ። ድሕሪኡ ኣልድሪች ነበረ ምስቶም ካልኦት ናይቲ ውድድር ተሳተፍቲ ኣለለዮም። ሓደ ካብኣቶም ሃብታ ናይ ቢዝነስ ሰብኣይ እንትኸውን እቲ ካልእ ድማ ብሓባር ናይ ሞት ግጥማት ምርኣይ ዝፈትዎ ኣቦ ወድን እዩ ነይሩ። ማርሻል ዝስሙ ክእለት ዘለዎ ናይ ጌም ፕሮግራመር እውን ነይሩ። ኣብ መወዳእታ ድማ ቤሪ ምስ ሶፊያ ጓል ሓደ ካብቶም ኣብ ዓለም ዝሃብተሙ ሰባት ተላለየ። በረ ብዛዕባ ስፍሓት ናይቲ መዋግኢ ሜዳ ምስ ሓተተ ኣልድሪች ዘሰምድ መልሲ ሃቦ። ንሱ ድማ ሙሉእ እቲ ጫካ ባዕሉ እቲ መዋግኢ ሜዳ ምዃኑን ከባቢ 260 ኪሎ ሜትር ዝርጋሕ ምዃኑ ገለጸሉ። ኣብቲ ሰዓት እቲ በሪ እቲ ዘፈርሕ ሓቀኛ ነገር ተረድኦ። ኩሎም ሕጂ ዘለልዮም ዘለዉ ሰባት ኣብ ውሽጢ እዚ ጫካ እዚ ንዕኡ ክሃድንዎ ምዃኖም ተረድአ። ብናይቲ ጌም ሕጊ መሰረት እቶም ሃደንቲ ንበሪ ንምርካብን ንምቕታልን ብሓባር ክሰርሑ እዮም። በረ ብዝኾነ መንገዲ ተፃዊሩ ካብቲ ካልእ ወገን ናይቲ ጫካ እንተደኣ ወፂኡ ንሱ ናይቲ ውድድር ተዓዋቲ ይኸውን። ነዚ ምስ ሰምዐ በረ ሙሉእ ብምሉእ ሰንበደ። ከምዚ ዝበለ ጨካን ጌም ክህሉ ከም ዝኽእል ክኣምን ኣይከኣለን። ዋላ ካብ ቅድሚ እቲ ሓደ ምጅማሩ ሓደ ክቡር ረቢ እምኒ እንተሃብዎ በረ ካብ ገንዘብ ምእካብ ንህይወቱ ንምድሓን እዩ ዘጉድሶ ነይሩ። እቶም ናይ ሃደን ጉጅለ ነቲ ናይ ሞት ጌም ክዳለዉ ከለዉ ገለ እሱራት ካብ መኪና ጎቲቶም ብምውፃእ ናብ ውሽጢ እቲ ጫካ ንኽጎዩ ገደድዎም። ብድሕሪኡ ድማ ብዘይ ምሕረት ብቐስቲ ገይሮም ይርሽንዎም። ኣብቲ ሰዓት እቲ ድማ ኣልድሪች ነቲ ሓቀኛ ምስጢር ነበረ ዝነግሮ። ንሳቶም ኩሎም ካብቶም ኣብ ዓለም ዘለዉ ዝሃብተሙ ሰባት ምዃኖም የረድኦ። ካብቲ ንቡር መዘናግዒ ስለ ዝተልቸዮም ንስምዒትን ዕግበትን ኢሎም ሰባት ኣብ ምህዳን ወልፊ ከም ዘለዎም ነገሮ። እቲ ቐጻሊ ዕላምኦም ድማ በረ ኮይኑ ይርከብ። ነዚ ምስ ገለጸሉ ኣልድሪች ነበረ ሓንቲ ባዶ ጥርሙዝ ሃቦ እሞ ናብ ውሽጢ እቲ ጫካ ንምውፃእ 2 ደቂቓ ጥራይ ኣለካ፣ ካብኡ ድማ እቲ ሃደን ክጅምር እዩ ይብሎም። በረ ሙሉእ ብምሉእ ተደናገረ እሞ ክሳተፍ ከም ዘይደሊ ነገሮ። በዚ ዝተሓላለኸ ናይ ዕሽነት ጌም ከም ዘይግደስን ብኡ ንብኡ ናብ ገዝኡ ክምለስ ከም ዝደሊ ነገሮም። ነገር ግን ኣብቲ ናይ ጀነራል ሰፈር ንደራት ተቐሚጦም ከለዉ ሓያል ዕጡቓት ወታደራት ሃንደበት ከበብዎ። ካልእ ምርጫ ከም ዘይብሉ ምስ ተረድኦ በረ ብኡ ንብኡ ናብ ውሽጢ እቲ ጫካ ክጎይ ጀመረ። በዚ ድማ እቲ ናይ ሞት ሃደን ወጋዑ ኮይኑ ተጀመረ። እቶም ናይ ሃደን ጉጅለ ነበረ ንምድላይ ሙሉእ ብምሉእ እቲ ጫካ ተዘርግሑ። ማዱ ዝስሙ ሓደ ሃዳኒ ካብቲ ጉጅለ ወፂኡ ነበረ በይኑ ክደልዮ ወሰነ። ንቑሩብ ግዜ ምስ ደልዮ ድማ ማዶ መወዳእታ ነበረ ኣብ ጥቓ ሩባ ረኸቦ። ኣብቲ ማዱ መጥቃዕቲ ዝገበረሉ ሰዓት በረ ብናቱ ብልሓት ካብቲ መጥቃዕቲ ሙሊጡ ናብቲ ኣብ ታሕቲ ዝነበረ ማይ ጸደፈ። ቁሩብ ደቂቓ ጸኒሑ ድማ በረ ሃንደበት ካብቲ ማይ ወፂኡ ሓያል መጥቃዕቲ ሰነየ።
እቱ ግብኡ ንብኡ ተዛዘመ ማዲ ድማ ኣብታ ቦትኡ ሞተ እቶም ካልኦት ሃደንቲ ናብቲ ቦታ መፂኦም ናይ ሞት ሬሳ ምስ ረኸቡ ፈፂሞም ይፈርሑን እንደገና እኳ ደኣስ በረባዕሉ ኣዝዩ ሓደገኛ መንዘራግዕን ዕላማ ምዃኑ ስለ ዘመስከረ ዝያዳ ተለዓዓልን ተሓጎሱን ኣብቲ ሰዓት እቲ ማርሻል ነቲ ሙሉእ ናይ ሃደም መስርሕ ብኸሜራ ገይሩ ብምስጢር ይቆርፆ ነይሩ ቁሩብ ግዜ ምስ ሓለፈ ድማ እቶም ሃደንቲ እንደገና ንበረ ዘለዎ ቦታ ምስ ረኸብዎ ብኡ ንብኡ ናይ ተኩስ መጥቃዕቲ ከፈትሉ ዋላ እኳ መጥቃዕቲ እንተወረዶ በረ ብዝኾነ መንገዲ ኣምሊጡ ናብ ውሽጢ እቲ ጫካ ተሰወረ ኣብ ውሽጢ እቲ ጫካ እናሃደመ ከሎ ድማ በረ መወዳእታ ናብ ሓደ ናይ ሓራም ዝመጓሰ መፀ ኣብኡ ድማ ታይን ትበሃል ሓንቲ ንእሽተይ ጓል ረኸበ ኣብ መጀመርታ ታይን ንበረ ካብቶም ሃደንቲ ሓደ እዩ ኢላ ኣሚና ነይራ ነገር ግን ናቱ ታሪክ ምስ ሰምዐት ንሱ እውን ዝህደንን ግዳይ ዝኾነን ሰብ ምዃኑ ተረድአት ታይን ንሳ ናይቲ ሓምለዋይ ከባቢ ገጠር ምዃናን ሕጂ ድማ ውሽጢ እዚ ጫካ ተሓቢኣ ትነብር ከም ዘላ ንርድአቶም ምክንያቱ ንሳ ነብሲ ወከፍ ናይቲ ጫካ ምስጢራዊ መንገዲ ትፈልጦ ስለ ዝነበረት ንበረ ካብቲ ቦታ ንክሃድም ክትሕግዞ ቃል ኣተወትሉ ብሓባር ክጓዓዙ ከለዉ ድማ ታይን ብዛዕባ እቲ ዝጠፍአ ቫን ዝስሙ ሓዋ ነገረቶም ቅድሚ ነዊሕ ግዜ እቶም ሃደንቲ ንዕኡ እውን ኣብዚ ጨካን ጌም ዕላማ ገይሮምዎ ነይሮም ንሳ ብተወሳኺ ብዙሓት ናይቲ ከባቢ ነበርቲ ቅድሚ ሕጂ ኣብዚ ውሽጢ እዚ ጫካ ብሰላም ይነብሩ ከም ዝነበሩን ነገር ግን ንድሕሪት እቲ ጀነራልን ሰራዊትን ንኩሉ ሰብ ካብቲ ከባቢ ንክወፁ ከም ዘገደዶም ገለፀትሉ እቶም ክወፁ ዘይደልዩ ሰባት ድማ ብሃብተማት ሰባት ንመዘነጋዕ ተሃዲኖም ተቐቲሎም ኣብቲ እዋን እቲ ኣልድርሽ ነቲ ጀነራል ንናይ ሃደም ጉጅለ ሞተር ሳይክላት ንክህቦም ሓትቶ በዚ ድማ ድሮን ተጠቒሞም ንበረ ብዝቐልጠፈ መንገዲ ክስዕብዎ ይኽእሉ እቶም ሃደንቲ ናይ በረ ቦታ ይረኽብዎ እሞ ምስ ሓንቲ ጓል ይጓዓዝ ከም ዘሎ ተረድኡ ነዚ ምርኣዮም ድማ ዝያዳ ሓጎሶም ምክንያቱ ሕጂ ኣብ ክንዲ ሓደ ክልተ ዕላማታት ስለ ዘለዎም ድሕሪ ቁሩብ ግዜ እቶም ሃደንቲ ኣብ ሞተሮም ተሰቒሎም ብምሉእ ፍጥነት ብድሕሪ በረን ታይንን ናብ ውሽጢ እቲ ጫካ ሸለኹ ብዙሕ ከይፀንሑ ድማ ኣብቲ ናይ ሃደም ጉዕዞ ርከብሎም በረን ታይንን ብሓባር እናሃለዉ እቶም በዓል ሞተር ሳይክላት ይወፅሖሞም በረ ድማ በቲ ክእለቱ ገይሩ ንክልተ በዓል ሞተራት ብሓንሻ የውድቖም በረ ድማ ካብተን ዝወድኣ ሞተራት ሓንቲ መንዝሑ ሒዙ ንሓንቲ ኣረጊት ጎጆ ክሳዕ ዝበፅሕ ጎየም ኣብኡ ድማ ብእድብኡ ሓደ ጭካን ውግእ ተወልዐ ሶፍያ ነበረ ብኻራ ክትወግኦ ትፍትን ነገር ግን በረን ታይንን ብቐሊሉ በለፅዋን ሕሰርዋን ወላካ ከምዚ እንተኾነ በረ ንዓኣ ካብ ምቕታል ተዓቀበ ኣብ ክንድኡ ብቕልጣፈ እንደገና ኣብቲ ሞተር ተሰቒሉ ቦቶም ጃቭን ቶኒን ተታሒዛ ዝነበረት ታይን ንምድሓን ተወርወረ ካብቶም ሃደንቲ ሓደ ሰብኣይ ንታይን መጥቃዕቲ ክስንየላ ከሎ ካልእ ናይቲ ጉጅለ ኣባል ግን ነቲ ዝፍፀም ዘሎ ነገር ክዕገሶ ስለ ዘይከኣለ ካብቲ ቦታ ርሒቑ ኸደ ንሱ ከምቶም ካልኦት ዘይረብሕን ትርጉም ዘይብሉን ጭካነታት ኣይፈትን ነይሩ በረ መወዳእታ ናብቲ ቦታ ክበፅሕ ከሎ ጃብ ድሮ ከም ዝተቐትለ ረኸበ ድሕሪ ዘሰንብድ ፍጻመ ክልቲኦም ብሓባር ኮይኖም ዝያዳ ናብ ውሽጢ እቲ ጫካ ጉዕዞኦም ቀጸሉ ኣብቲ እዋን እቲ እቶም ሃደንቲ ናይ ጀብ ሬሳ ምስ ረኸብዎ ኣልድሪች ንቶኒን ኣቦኡ በይኑ ሓዲግዎ ብምዃኑ ብጣዕሚ ተናደደሉ ጀብ ነዚ ናይ ሃደም ጉዕዞ ዓብዪ ገንዘብ ዘውፅኣሉ ምኽንያት ወዱ ንፍዑን ሓያልን ንክኸውን ስለ ዝደለየ እዩ ነይሩ ድሕሪ ቁሩብ ግዜ ኣልድሪች ናይ በረ ልክዕ ዘለዎ ቦታ ረኸቦም ንሱ ቅድሚ ሕጂ ነበረ ዝሃቦ ክቡር ረብእ እምኒ ውሽጢ ሓደ ናይ ጂፒኤስ መከታተሊ ብምስጢር ሓዊእዎ እዩ ነይሩ እቶም ሃደንቲ ናይ በረ ቦታ ክቐርቡ ከለዉ ኣልድሪች ነቲ ዓብዪ ሃይላንድ ብጥንቃቐ ንክጓዓዝ ኣዘዞ ምክንያቱ በረ ሕጂ ብጣዕሚ ሓደገኛ ኮይኑሎም እቲ ሃዳኒ ናቱ ጠበንጃ ሒዙ ናብቲ ከባቢ ተወርወረ ነገር ግን በረ ቅድሚኡ ርእይዎ ስለ ዝነበረ ብኡ ንብኡ ናብኡ ተኮሰ ኣብቲ እዋን እቲ ድማ ቶቢ ብሃንደበት ኣብ ጥቑ ዝነበረት ቦምባ ረገፃ እሞ ብዓብዪ ፈንዲኡ ሞተ በረ ካብቲ ንርታጉ ብተኣምር ኣምሊጡ ካብቲ ከባቢ ብሰላም ሃደመ ምሸት ክኸውን ከሎ ድማ በረን ታይንን ናብ ሓደ ታይዋን ምስ ሓዋቫን ወትር ትበፅሖ ዝነበረት በዓቲ በፅሑ ናብቲ በዓቲ ክኣትዉ ከለዉ ድማ ንሓዋቫን ኣብ ውሽጢ ብሂወት ክትረኽቦ ከላ ብዓብይኡ ሰንበደት ብዓብዪ ሓጎስ ተዋሒጣ ድማ ታይን ቀጥታ ጎያ ንሓዋ ተሓቑፎም ድሮ ጸልማ ስለ ዝነበረ ድማ በረ ታይንን ቫንን ነታ ምሸት እቲ ኣብ ውሽጢ እቲ በዓቲ ክሓድሩ ወሰኑ ኣብቲ እዋን እቲ ድማ እቶም ሃደንቲ ክንደይ ዝኣክል ቀሪቦም ከም ዘለዉ ከስተውዕሉ ኣብ ጥቕኦም ሰፈር ሰርሑ በታ ቐጻሊት ንጎም በረ ምስ ተበራበረ ታይንን ቫንን ነቲ ርቡዕ እምኒ ሒዞም ከም ዝጠፍኡ ተረድአ ንዓኣቶም ንምድላይ ድማ ብቕልጣፍ ናብ ወፃኢ ጎየ በረ ካብ ርሑቕ ክጥምት ከሎ ክልቲኦም ድማ ድሮ በቶም ሃደንቲ ተታሒዞም ከም ዘለዉ ረኣየ በረ ብስቕታ ናብ ማርሻል ቀሪቡ ብሃንደበት ሒዞ ገደዶ ድሕሪኡ ድማ በረ ንማርሻል ጎቲቱ
ኣብ ቅድሚ እቶም ሃደንቲ ውፅኦሞ መጠንቀቕታ ሃቦም። በረ ማርሻል ብህይወት ክተርፍ እንተደኣጀልዮም ንታይን ንቫንን ንኽፈትሕዎም ሪጋኣት ሓዞም። ዋላ እኳ እቶም ሃደንቲ ነዚ ንምግባር ፈቃደኛታት እንተዘይነበሩ ንማርሻል መድሓን ኢሎም ግን ንኽልቲኦም ክሰድዎም ተገደዱ። ነገር ግን ታይንን ቫንን ለክዖም ተፈትሑ። እቶም ሃደንቲ እንደገና ኣፅዋሮም ናብ በረን ታይንን ኣቕንዑ። በረ ብኡን ታይን ክትሃድም ነገራ። ይኹን እምበር ሶፊያ ሃንደበተ ቅድሚኦም ተገሊፃ ጠመንጃ ብቐጥታ ናብ ታይምን ኣእሞተቶ። ሶፊያ ልዑል ክእለት ዝነበራ ብምዃና ንታይም ብሓየሎ ኳርሻትን ርግፅታትን በለፀታ። ዋላ እኳ ከምዚ እንተጋጠመ ታይን ተስፋ ከም ምቁራፅ ተዓቀበት እሞ ብቕልጣፈ ብሓይሊ መከተት። ድሕሪ ሓያል ቃልሲ ድማ ታይን ኣብ መወዳእታ ንሶፊያ ሰዓረታ። ኣብቲ እዋን እቲ እቶም ዝተረፉ ሃደንቲ ንበረ ናብ ውሽጢ እቲ ጨቃ ቀጻሊ ሰጉዎ ነበሩ። ናብኡ እናቐረቡ ምስ ወፁ ድማ በረን ታይንን ብሓባር ብምዃን ካልእ ሃንደበታዊ መጥቃዕቲ ሰነዩ። ኣብ ውሽጢ እቲ ዝተረፈ ህውከት ድማ ነቶም ሃደንቲ መሪሖም ናብ ውሽጢ እቲ ፈለግ ብምጽዳፍ ብቕልጣፎም ለጡ። ድሕሪ ቁሩብ ግዜ በረ እንደገና ምስ ቫን ታይንን ተረኸበ። ኣብቲ ሰዓት እቲ ድማ ታይን ነቲ ሮብ እምንን ድሕሪት ነበረ መለሰትሉ። ንሳ ነቲ ሮብ ዝወሰደትሉ ምኽንያት እቲ ጀነራል ብሓይሊ ናይቲ ከባቢ ገጠር ሰባት ሒዙ ስለ ዝነበረ ነቲ ክቡር ሮብ ሂባ ንዓኣቶም ንምፍታሕ ተስፋ ገይራ ከም ዝነበረት ገለጸትሉ። በረ ነቲ ምኽንያት ብግቡእ ተረድኦ እሞ ፈፂሙ ይሓረቐን። ኣብ ክንድኡ ካብቲ ቅድሚ ሕጂ ካብ ማርሻል ብምስጢር ዝሰርቆ ካሜራ ብስቕታ ኣውፅአ። በረ ብቕልጣፈ ነታ ናይ ካሜራ ሜሞሪ ካርድ ካብ ውሽጢ ኣውፅኡ ሓዛ። ነታ ካሜራ ድማ ናብ ውሽጢ እትፈልግ ደርበዮ። ነገር ግን እቲ ካሜራ ንድሕሪት ብእቶም ሃደንቲ ተረኸበ። እዚ ነገር እዚ ንኣልድሪች ብዓውየ እናደዶ። ምክንያቱ ማርሻል ነቲ ሙሉእ ናይ ሓደ መስርሕ ብምስጢር ቀርጾ ስለ ዝነበረ እዩ። ማርሻል ንባዕሉ ንምክልኻል ብምሕሳብ ንሱ ሃዳኒ ከም ዘይኮነ ገለጸ። ንሱ ንባዕላዊ ዝፍጻመ እዚ ተመርኪሱ ሓቀኛ ናይ ህይወት ምድሓን ጌም ክሰርሕ ዝደለየ ናይ ቪድዮ ጌም ዲቨሎፐር ጥራይ ምዃኑ ተማጎተ። ነገር ግን ኣልድሪች እቲ ቪድዮታት እንተደኣ ወፂኡ ኩላቶም ከም ዝቃልዑ ብግቡእ ተረድኦም። ብንዴት ተደፋፊኡ ድማ ንማርሻል ኣብታ ቦታ በዓሉ ብጭካነ ኣገባብ ቀተሎም። ኣብዚ መድረኽ እዚ ኣልድሪች ንበረ ንምሓዝ ቀሊል ከም ዘይኮነ ተገንዘበ። ብሰንኪ እዚ ድማ ንሓገዝ ንክኾኖ ናይቲ ጀነራል ሰራዊት ናብ ውሽጢ እቲ ጫካ ፀወዐ። ኣብቲ እዋን እቲ ድማ በረን ቫንን ነቶም ነበርቲ ዓዲ ንምድሓን ይዳለዉ ነበሩ። ኣብ ጥቃኦም ኮይኑ ተሓዊኡ ክጥምት ከሎ ድማ በረ ንኣልድሪች ብዲብ መኪና ክመጽእ ከሎ ዝተውዓለ። ኣብቲ ሰዓት እቲ እዩ በረ ኣልድሪች ብኸመይ ኣገባብ ገይሩ ሙሉእ እዚ ግዜ ክከታተሎ ከም ዝኽኣለ ተረድኦም። እቲ ሩብ እምኒ ኣብ ውሽጢ ናይ ጂፒኤስ መከታተሊ ከም ዘለዎ ተገንዘበ። በረ ብእኑ ሓድሽ ውጥን ኣውፅአ። ነቲ ሩብ ባዕሉ ንኣልድሪች መጻወድያ ንምግባር ክጥቀመሉ ወሰነ። ንቫን ድማ እቲ ናይ ሃደንቲ ሓቀኛ ምስጢር ኣብ መወዳእታ ንኽቃላዕ ነቲ ሩብ እምንን ነታ ሜሞሪ ካርድን ሒዝዎ ንክኸይድ ሰደዶ። ኣብቲ እዋን እቲ ድማ በረ ብናይ ዕንፀይቲ ጃልባ ገይሩ በይኑ ናብ ውሽጢ እቲ ጫካ ተጓዓዘ። ሕጂ ሙሉእ እቲ ሰራዊት እቶም ሃደንቲ ንዕኡ ጥራይ ይደልይዎ ነበሩ። ዋላ ካብ ቁፅሪ ኣዝዮም ዝተበለፅዎ በረ ብዓብዪ ትብዓትን ውግእን ቀጸለ። ኣብቲ መንገዲ ሓያል ጸላእቲ ክስዕር ከኣለ። ኣብ መወዳእታ ድማ በረ ካብቲ ካሊእ ወገን ናይ ጫካ ወፀ። ኣብኡ ድማ ኣልድሪችን ካሊእ ሃዳንን ነቶም ናይቲ ገጠር ሰባት ብጠመንጃ ግዲዶም ሒዞምዎን ጸንሑ። እቶም ሃደንቲ ንሓደ ህፃን ክቐትልዎ ከም ዝኾኑ ምስ ተፈራርሑ በረ ባዕሉ ተገሊጹ ክወፅእ ተገደደ። ኣልድሪች ብእንብኡ ካብ በረ ነታ ሜሞሪ ካርድ ንክህቦ ጠለበ። ነታ ካርድ ኣብ ክንዲ ምሃብ ግን ብእንብኡ ሓደ ጨካን ውግእ ተወልዐ። በረ ብዘገርም ሓይሊ ተዋግአ። ካብቶም ሃደንቲ ድማ ዋላ ሓደ እኳ ኣብ ቅድሚኡ ንነዊሕ ግዜ ደው ክብል ዝኽኣለ ይነበረን። ካብቶም ሃደንቲ ሓደ ንበረ ብቐጥታ ጥቅዖ። ነገር ግን በረ ኣብ ሓደ ሓያል ውግእ ሰዓረ እሞ ብኸቢድ ኣቑሱሉ ሓደጎ። ድሕሪኡ በረ ናቱ ቆላሕታ ናብ ኣልድሪች ገይሩ ብዘይ ምሕረት ወቕዖ። በረ ነቲ ውግእ ክዛዝሞ ከሎ ድማ ሓየልቲ ናብ ማእታትን ወታደራት ሃንደበት ከበብዎ። ኣብቲ እዋን እቲ ድማ ቫን ናብቲ ዓዲ በፂሑ ነቶም ነበርቲ ዓዲ ንምፍታሕ ነቲ ሩብ እምኒ ንጀነራል ረከቦ። እቲ ጀነራል እውን ነቲ ውዕል ተቐቢሉ ብሰላም ክኸይድ ድልው ዝኾነ መሰለ። ይኹን እምበር ኣልድሪች እቲ ኩነታት በዚ መንገዲ እዚ ንኽዛዘም ፍቃደኛ ኣይነበረን። ናይቲ ጀነራል ኣፅዋር መንዝሑ ሒዙ ነቲ ዓመት ክቕፅሎ ፈተነ። ቅድሚ ዝኾነ ነገር ምግባሩ ግን ናይቲ ጀነራል ወታደራት ናይ ተኩሲ መጥቃዕቲ ከፊቶም ንኣልድሪች ቀተልዎም። ኣብ መወዳእታ እቶም ናይ ገጠር ሰባት ካብ ትሕቲ ቁፅፅር ናይቶም ሃደንቲ ሙሉእ ብምሉእ ነፃ ወፁ። እቲ ጀነራል ድማ ንድሕሪት ብሰንኪቲ ኣብ ውሽጢ እቲ ጫካ ዝነበረ ዘይሕጋዊ ተግባራት ተታሒዙ ናይ ሙሉእ ህይወት ማእሰርቲ ተፈረዶ። ኩሉ ነገር ምስ ተወድአ ድማ በረን ታይንን ተመርዓው እሞ ኣብ ውሽጢ እቲ ዓዲ ናይ ማርሻል ኣርት ቤት ትምህርቲ ከፈቱ። እምበኣርከስ ኩራት ተኸታተልቲ ዝለምዓንቲ ዝነበረት ፊልምና ነዚኣ ትመስል።
ከምዚኦም ዝኣመሰሉ ፊልምታት ክበፅሑኩም ተደሊኹም ንፊልመይ ላይክ ንቻናለይ ሰብስክራይብ ብምግባር በረታትዑኒ። ክሳዕ ብኻልእ ቪድዮ ንራኸብ። ሰላም ጽንሑለይ።